ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ኤምባሲ ኤርትራ በኢትዮጵያ ኣብታ ሃገር ዝርከቡ ኤርትራውያን ለበዳ ኮሮና ቫይረስ ንምምካት ናይ ገንዘብ ሓገዝ ክገብሩ ምሕታቱ ኣብ ሓያሎ ዜጋታት ቁጥዐ ከም ዝፈጠረ ሬድዮ ረና ዝተወከሰቶም ወገናት ገሊጾም። ዝበዝሐ በኢትዮጵያ ዝርከብ ኤርትራዊ ካብ ሕሱም ምሕደራቲ ስርዓት ኣምሊጡ ፖለቲካዊ ዕቑባብ ዝሓተተሉ ሃገር ተመሊሱ ምስቲ ዘሳደዶ ስርዓት ዝምድና ክገብር ንቡር ከም ዘይኮነ እቶም ዜጋታት ብተወሳኺ ገሊጾም። መራሕቲ ኤርትራን ኢትዮጵያን ድሕሪ ዝገበርዎ ምስጢራዊ ዘተ ኤርትራውያን ዝነበርዎ ማዓስከራት ስደተኛታት ክዕጾ በቲ ካልእ ወገን ከዓ ኣብ ኢትዮጵያ ኤርትራዊ ስደተኛ የለን ዝብል ፖለቲካዊ ጎስጓስ ይካየድ ምስ ምህላው ኣብታ ሃገር ዝርከቡ ኤርትራውያን ኣብ መዋጥር ኣትዮም ከም ዘለዉ ዝግለጽ። ኣብ ኢትዮጵያ መንጎ ክልላውን ፈደራላውን መንግስቲ ዘሎ ምፍሕፋሕ ንኤርትራውያን ስደተኛታት ከም ናይ ፖለቲካ መዋግኢ ገይርዎም ከም ዘሎ ብተደጋጋሚ ክግለጽ ጸኒሑ እዩ። ብኣማይት ዝቝጸሩ ሱዳናውያን ናብ ከተማ ኻርቱም ሰላማዊ ሰልፊ ካይዶም። እቲ ብ5 ሚያዝያ ዝተኻየደ ሰላማዊ ሰልፊ ኣንጻር መሰጋገር መንግስቲ ሃገር ኮይኑ ሓይሊ ንናጽነትን ለውጥን ዘለዓልናዮ ህዝባዊ ናዕቢ ጨዊዎ ብዝብል ምኽንያት ከም ዝተኻየደ ካብቲ ሃገር ዝተመሓላለፈ ዜና የመልክት። ኣብ ተመሳሳሊ እዋን ፕሬዚደንት ነበር ዑመር ሓሰን አልበሽር ካብ ስልጣኑ ዝተባረረሉ ዓመት ንምብዓል ኣብ ካርቱም ሰላማዊ ሰልፊ ተኻይዱ። ኣብዚ መንግስታት ሓያሎ ሃገራት ለበዳ ኮሮና ቫይረስ ንምምካት ምትእኽኻብ ዝኽልክላሉ ዘለዋ ግዜ ህዝቢ ሱዳን ተኸታታሊ ሰላማዊ ሰልፍታት መክያዱ ንሓያሎ ወገናት ሻቕሎት ፈጢሩ ከም ዘሎ እዩ ዝግለጽ። ሰልፈኛታት ሓደ ዓመት ድሕሪ ምውዳቕ ስርዓት አልበሽር መነባብሮ ህዝቢ ወላ ሓንቲ ምምሕያሽ ከም ዘይረኣየ ብምግላጽ ዓወትና ተጨዊኡ ብምባል ስምዕቱ ይገልጽ ከም ዘሎ እዩ ዝሕበር። ሚኒስትሪ ጥዕና ሱዳን ህዝባዊ ምትእኽኻባት ንግዚኡ ደው ክብል መልእኽቲ ናብ ህዝቢ መሓላሊፉ ክነሱ ሰላማዊ ሰልፊ ክካየደሉ ዝተደልየሉ ምኽንያት ክገልጹ እንከለዉ ወደብቲ እቲ ሰልፊ ብሕማም ከይንመውት ክንብል ኣብ ገዛ ተዓጺና እውን ብጥሜት ሙማትና ኣይተርፍን ብምባል ኣብ ማሕበራዊ መራኸቢታት ብምውጻእ ገሊጾም። ክብሪ ዋጋ ሃለኽቲ ነገራትን ሕሰብ መነባብሮን ዘበገሶ ህዝባዊ ናዕቢ ሱዳን ቅድሚ ሓደ ዓመት ንስርዓት አልበሽር ካብ ስልጣኑ ዳየለዮ እምበር ኣብ መነባብሮ ህዝቢ ዝኾነ ለውጢ ተራእየን ክብሉ ሓያሎ ተቃወምቲ ሱዳናውያን ንጊዜያዊ መንግስቲ ይነቕፉ። አልሑቲና የመን ምስ ጸላኢ ተሓባቢርኩም ብዝብል ክሲ ን4 ጋዜጠኛታት ናይ ሞት ፍርዲ ሂቡ። ምስ ስዑድ ዓረብ ተሓባቢርኩም ከምውን ሓቅነት ዘይብሉ ዜና ዘርጊሕኩም ብዝብል ክሲ ኣብ ትሕቲ ቀይዲ ዝጸንሑ 10 ጋዜጠኛታት ክኾኑ እንከለዉ እቶም 4 ናይ ሞት ፍርዲ ክወሃቦም እንከሎ ነቶም ዝሰረፉ 6 ግና በቲ ዝተኣስርዎ ናጻ ክወፁ ንዝተወሰነ ግዜ ኸኣ ምስ አልሑቲ ክተሓባበሩ ዝብል ፍርዲ ከም ዝተዋሃቦም ካብቲ ሃገር ዝሰፈነዎ ዜና ኣመልኪቱ። ኮሚቴ ምጥባቕ ጋዜጠኛታት ዝርከቦም ሓያሎ ተጣበቕቲ መሰላት ነቲ ናይ ሞት ፍርዲ ዘለዎም ተቐሞ ገሊጾም ኣለዉ። እዚ ከምዚ ኢሉ እንከሎ ኣብ መንጎ ብስዑድ ዓረብ ዝምራሕ ልፍንትን አልሑቲን ዝተገብረ ጊዜያዊ ተኽሲ ደው ናይ ምባል ስምዕ ከም ዝተጣሕሰ ማዕከናት ዜና ገሊጸን። ክልቲኦም ወገናት ለበዳ ሕማም ኮሮና ቫይረስ ንመላእ ዓለም ስጋት ኮይኑሉ ብዘሎ እዋን ን2 ሳምንታት ተኽሲ ደው ብምባል አንጻርቲ ለበዳ ኣተኩሮ ክገብሩ እዮም ተሰማሚዖም ነይሮም። እንተኾነ ሳለስተ ዘይመልእ ግዜ ብቐዳም 11 ሚያዝያ ዝተኻየደ ኩናት ብውሕዱ 38 ወተሃደራት ሑቲ ከም ዝተቐትሉ ካብ ስዑድ ዓረብ ዝተፈነወ ዜና የመልክት። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ምስፍሕፋሕ ኮሮና ቫይረስ ንምክታእ ብዝብል ኣብ ኤርትራ ናይ ውሸባ ግዜ ካብ ዝእወጅ ካብ 30 መጋቢት ክሳብ ዛ ስቱድዮ ዝኣተናላ ሰዓት ኣገልግሎት ማይ ዘይረኸበ ከባቢታት ኣስመራ ከም ዘሎ ምንጭታት ኤረና ሓቢሮም። ብፍላይ ኣብ ከባቢታት ኣኽርያ፣ ሓድሽ ዓዲ፣ ሞደሽቶ፣ ዕዳጋ ዓረቢ፣ ከባቢታት ኣባሻውል፣ 4 ኣስመራ፣ ከባቢ ገጀረትን ጎዳይፍን ኣብ ዝርከብ ገለ ክፋል ከባቢታት ብሻምብቆታት ይኹን ብቦጥ ዝዕደል ማይ ካብ ዘይረክብ ልዕሊ ሰሙኑ የሕሊፉ ምህላው እቶም ምንጭታት ኣረጋጊጾም። ሚኒስትሪ ጥዕና ኮሮና ቫይረስ ንምክልኻል ቀዳማይ ስጉምቲ ምሕጻብ ኣእዳው ምዃኑ ጎስጓስ የካይድ እኳ እንተሎ ኣብዚ ዝተጠቕሰ ከባቢታትን ካልእን ግና ህዝቢ ኮነን ኢዱ ምሕጸቢ ንምግብን መዓልታዊ ኣገልግሎታትን ተሸጊሩ ይርከብ። ኣገልግሎት ኤሌክትሪክ እውን ነዊሕ ሰዓታት ዝቋረጸሉ ግዜ ስለ ዝበዝሕ መነባብሮ እቲ ተወሸብ ዝበሃል ዘሎ ህዝቢ ከቢድ ምህላውዮም እቶም ነዚ ሓበሬታ ዝለኣኹ ዘረድኡ።
أبرز زي مجبن مشمات نمتحان يكون كالعلتاو نابرا نمبراح زدلي مسرتاو قديات نمسلات نحادة أبال صدرا كم محدار من كساقس فقاد كوتس إسلازلوو إذن بعلون كالما السناخل فتيرو خمزلون تحبريتا بتوساخي يملكت إذا خمسيلون كلو أرجوان سبسلطاناتنا قدم سببهم توشيوم النابلة حزب زباجولهم زلو أتو إسياس أفورقي يكون كابينة مينستراتو بفلاي مينستر تعنا زاقيتنا بزب قريبهم بزعبه اللو كنتات كورونا فيروسن أب إرترافة إرو زلو نايت عنان محبراوي كتقواوي بدوتاتن بزملكات وقعو مجلسي أيهاولون بأنس أرزي وكل تقدف أوش تعدنا وطأن نزركة بزبي ناي كورونا فيروس كخفل يقددو مهلاوم إفلات إثيوبيا كابتن رويح عمتات حيزات تصنحات سفيح كفال لولا ومريت السودان كتسحب مخانا الشرق الأوسط اسمهم نزيت قصم من جتاتو بموكاس أكاليحو اتماع كان زينا بعصر تقلت ميازياب زغربو زينا مسرت أستاذ 640 كيلومتر صفحة زلوو لمعني حرشة مريت الفاشقة لولاوي كفال السودان مخانو زامنت إثيوبيا أبززمت صومونات سراويتا سحيبا نمنكس السودان بوقعي كتركبويا بتقلالي حلقة استاف سراويت إثيوبيا جنرال أدم محمد زمراح العلواي وتهدراو لوخ إثيوبيا ناب سودان بزكايدو مبصاح بزعبا مملكاتن محنصاصن تزسححب كفال دوات كمستمايطو زنت صرا تمنشي ازن متكبار سراويت كلتين هاجرات كرحق كمستردادو اغنزيبو لموعنا حرشا مريت زونن الفاشكا نحرستوت إثيوبيان سودانن كسحاب مصلحون بسنكو بستغوهار تدغاغامي ግጭታት ድማ حيالو سبات كديات موتن مقصلتن كم زخونو يفلت انتخونا كلتيوم من قصتها بزقبرو زررب تقداي بزتن من رداء كفتحهم سممع كتيمهم أب كل تشحن عصرت حموشان دما من قصة إثيوبيا نلولاو كفال مري السودان أحلي فيبو بزبل أب كل الأمحرات أو موتات هزبي كم زلع على أير السعن إثيوبيان سودان نزون نقو أستاذ شحن 600 كيلومتر زرقاح دوب أمونغو بريطانيان إيطاليان استقدتما سممعيو انتخونا اتدوب كم مبزحتو حد أوروب أو مجزاتي زخونا دوبات هاجرات أفريقيا بنتصور استملكتي كونان سعود عرب أبز حلفة عصرت معلتات أساس لستشحي إثيوبياوان بهاجرهم كم زملست فاينانشال تايمز أقاليحو اتهاجر نزب درجة على ماسكي زولو لبدا كورونا فيروسن نايو الشبا واناتن عشش بموبال معلتاوي إثيوبياوان زتعانا كل التنفرتي ناو أديس آبا كتلق مصنحايو اتمنشي زملكت اتناب عدوم زملسو سدتنياتات زتعانا نفرت دما كبتن تقلبي عن تتعينن ناب سعودي من لسا من بارانيو تحبيرو إذا سألنا يوان سدتنياتات بأكوب سجوا قلو جزء 5 يكون موهر سبعة قديات حبرات هاجرات أبي إثيوبيا كاترين سوزي وعيسى اتزبا أسدما أتوم سجوا جزلو إثيوبياوان مرمرا كورونا فيروس تجبر لهم اسمخانو نتكونتات كم زجاجدون تابع السلطان حبرات هاجرات النقيفة مملاستهم سدتنياتات بقديتها 5 يكونن مستنزغبلهم هاجرات بمردائي كايد كم زلون حدب على السلطان سعودي أرديو اتوم كاب سعودي زملسو زلو إثيوبياوان نناب جزءهم كلمة مفناوم أب أديس آبا أب زركب هنساتات يونيفرسيتي نغلط تقناي وشوب خمزلويو بوغن إثيوبيا سجلات أب حد كابتوم كاب سعودي عرب استسوقو إثيوبياوان كورونا فيروس كم استرخبون تسبب فاينانشال تايمز يتأكس مس راديو إيرنا خمزلكم زخبركم سمعتنا ازي سومنا في التساميتاتيو أم نايسولس في التساميتات بسنكي كورونا فيروس ناي مقعزيا برراتات دو كم زبلت اب تقلت إيرترا ناي تعنت نفرت حبرات إمارات عرب بغصالي كعلبان كبراني رأي مهلاون منشتات إيرنا حبيرهم اتن ابز حلف 10 معلتات اب ساعتات وقحتا بتدغاغامي نابس مراه زعلبا نفرتي كاب حبرات إمارات عرب استلقس حجز زصعناين زبل قمتات كم زليوم اتم منشتات زنفتو حبرات إمارات عرب نابتيب جنرال حفتار زمراح تقامي ليبيا تلكو وتهدراو دقاف نيرترا كم مسجاجري تتكمل مهلاوا بحبرات هاجرات تفلاتنا زلو منقس ليبيا موقاسو زذكريو تعربايت هاجر كابل تشن 15 حيزا اب يمن تكايدو زلا ورارن متقعتاتن ون نيرترا كم من نهاريا كتكمل مصنحا يفلت امسايا نايتي منقس يرترا نتعربايت هاجر زهبو اغلغلوت حبرات إمارات عرب فينانساون زتفلالي حجزاتن كم تبركتلو يقلص اب مبرق افريقيا كموداتا ورحي ناي زحلف عامتات حيزو كتقع جمره ورار عسلم بطا اب زوان زون حدش معبل ورار جميرو مهلو ودب مقبن حرشان اتنقعو
ኣብዚ እዋን እዚ እውን ሓድሽ ማዕበል ወራር ጀሚሩ ምህላው ውድብ ጥዕና ዓለም ኣጠንቂቑ ኣብቲ ዞባ ኣብዚ እዋን እዚ ብናይ በረኻ ዝፍለጥ ዕስለንበጣ ንኽፈርስ ዝዕድም ኩነታት ኣየር ብምህላውን ህዝቢ ድማ ብሰንኪ ኮሮና ቫይረስ ኣብ ውሸባን ስጋኣትን ስለ ዝርከብ እቲ ወራር ካብ ዝሓለፈ እዋናት ክሕይል ከም ዝኽእል እዩ እቲ ውድብ ዘጠንቀቐ ዛጊት ልዕሊ 240,000 ሄክታር ልሙዕ መሬት ኣብሪሱ ዘሎን ብሰንኪቲ ኣብ ዘራእትን ሕርሻን ዘብፅሖ ጉድኣት ሚልዮናት ሰባት ናብ ሓደጋ ጥሜት ኣቃሊዑ ዝርከብ ወራር ዕስለንበጣ ቅልጡፍ ግብረ ስጉምትን ተዘይተወሲድሉ ብዝሑ ካብ ናይ ዝሓለፈ ብ20 ዕፅፊ ክዛይድ ከም ዝኽእል እዩ ተገሚቱ ዘሎ ወራር ዕስለንበጣ ኣብ ኤርትራ፣ ኢትዮጵያ፣ ሶማል፣ ጅቡቲ፣ ኬንያ፣ ሱዳን፣ ደቡብ ሱዳን፣ ዩጋንዳን ታንዛንያን ዝርከበን ሃገራት ምብራቕ ኣፍሪቃ እኳ እንተተረኣየ ብዝያዳ ጉድኣት ዘውረደለን ሃገራት ግና ኢትዮጵያ፣ ሶማልያን ኬንያን እየን። ሚኒስተር ዴታ ሚኒስትር ፍትሒ ሶማል ከሊፋ ሙእሚን ብሰንኪ ኮሮና ቫይረስ ሞይቱ እቲ ሚኒስተር ዴታ ሚኒስትር ፍትሒ ናይ ዞባ ሆርሸቤል ዝኾነ በዓል ስልጣን በቲ ቫይረስ ከም ተለኽፈ ድሕሪ ምርግጋጹ ሓደ መዓልቲ ጸኒሑ ኣብ ሆስፒታል ከም ዝሞተ ፕረዚደንት ናይቲ ዞባ ዓሊ ጉድለው ሕሰን ንማዕከናት ዜና ኣረጋጊጹ እቲ ናይ ብሪጣንያ ዜግነት ከም ዘለዎ ዝተገልጸ ሶማላዊ በዓል ስልጣን ኣብ መወዳእታ ወርሒ መጋቢት ናብቲ ሃገር ጌሹ ስለ ዝነበረ ኣብኡ ተለኺፉ ክኸውን ከም ዝኽእል ይግመት ንሱ ኣብ ሶማል ብሰንኪ ኮሮና ቫይረስ ዝሞተ ካልኣይ ሰብ ኮይኑሎ ኣብ ዝሓለፈ ሰሙን ኣብ ለንደን ዝመቕማጡ ቀዳማይ ሚኒስተር ሶማል ነበር ኑር ሓሰን ሑሴን ኣብ መበል 82 ዓመት ዕድሚኡ ብሰንኪ ኮሮና ቫይረስ ከም ዝሞተ ይፍለጥ ሰራሕተኛታት መንግስቲ ዝርከብዎም ልዕሊ 25 ሰባት ብኮሮና ቫይረስ ከም ዝተለኽፉ ዘረጋገጸ መንግስቲ ሶማል ኣብ ከተማ ሞቃዲሾ ሰዓታት እቶኦቶ ኣውጅሎ እቲ ካብ ጽባሕ ረቡዕ 15 ሚያዝያ ትሒዙ ግብራዊ ዝኸውን ኣዋጅ እቶኦቶ ካብ ሰዓት 8 ናይ ምሸት ክሳብ ሰዓት 5 ወጋሕታዩ ኣብ ቀርኒ ኣፍሪቃ ዝበዝሑ ብኮሮና ቫይረስ ተለኽፉ ሰባት ዝመዝገበት ሃገር ጅቡቲ ክትከውን እንከላ ኣስታት 145 በፂሖም ኣለዉ ኣብዚ ዞባ በቲ ቫይረስ ነፍሲ ወከፈን ሞት 2 ሰባት ዝመዝገባ ሃገራት ድማ ኢትዮጵያን ሶማልን እየን። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ውድብ ጥዕና ዓለም ንኤርትራ፣ ጅቡቲ፣ ሱዳንን ሶማልን ዝለገሶ ናውቲ ሕክምና ብ14 ሚያዝያ ናብ ኣዲስ ኣበባ ከም ዝኣተወ ኣፍሊጡ እቲ 1 ሚልዮን መሸፈኒ ኣፍን ኣፍንጫን ማስክ ጓንትን ንመተንፈሲ ዝሕግዝ መሳርሒታትን ዘጠቃለለ ናውቲ ሕክምና ካብ ኣዲስ ኣበባ ናብ ኩለንተን ሃገራት ክከፋፈል ምዃኑ ኣፈኛ ውድብ ምግብን ሕርሻን ኤልሳቤጥ ቫይረስ ካብ ጀኔቫ ሓቢራ ውድብ ጥዕና ዓለም ዝለኣኾ ናውቲ ሕክምና ብቐዳምነት ንሰብ ሞያ ጥዕና ዘገልግልን 30,000 ሕሙማት ንምሕጋዝ ዘኽእልን እዩ እቲ ውድብ ምስ መሻርክቲ ሃገራት ብምትሕባር ናብ ሃገራት ኣፍሪቃ ዝለኣኾ ሓገዝ ንኣዲስ ኣበባ ከም መናሃርያ ክትጥቀመላ ከም ዝወሰነ እዩ ዝግለጽ ሕቡራት ኢማራት ዓረብ ናብ 32 ሃገራት ኣፍሪቃ ዝለኣኸቶ ሓገዝ ብ13 ሚያዝያ ናብ ኣዲስ ኣበባ ምእታውን እቲ ውድብ ኣረጋጊጹ ዩኒሴፍን ኣቐዲሙ ናብ ኤርትራ ተመሳሳሊ ሓገዝ ከም ዝለኣኸ ገሊጹ እዩ ኣብ መወዳእታ ወርሒ መጋቢት ቻይናዊ ቢልዮነር ጃክማ ዝለኣኾ ተመሳሳሊ ሓገዝ ዝፀዓነት ነፋሪት ካብ ኣዲስ ኣበባ ናብ ኣስመራ ድሕሪ ምብጋሳ ምክንያቱ ብዘይተፈልጠ ክትምለስ ከም ዝተገደደት እዩ ዝንገር ብዛዕባ እዚ መንግስቲ ኤርትራ ከም ዝነፀጎ ዝተገልጸ ሓገዝ ብወገንቲ ወኪል ኮይኑ ነቲ ሓገዝ ዘከፋፈለ መንግስቲ ኢትዮጵያ ይኹን ወናኒ ዓሊባባ ቻይናዊ ጃክማ ዝተዋህበ ወግዓዊ ሓበሬታ የለን ብሰንኪ ለበዳ ኮሮና ቫይረስ ዕዳጋታት ዓለም ብከቢድ ኣብ ዝወድቀሉ ዘሎ እዋን ዋጋ ሓደ በርሚል ነዳዲ ናብ $10 አንቆልቂሎ ዋጋ ነዳዲ ካብ መፋረቕ ወርሒ መጋቢታት ሒዙ ኮንቆልቅል ድሕሪ ምጽናሕ ኣብዚ ዝሓለፈ 2 ዓመታት ካብ ዝተረኣየ እቲ ዝተሓተ ዋጋዩ ኣመዝጊቡ ለበዳ ኮሮና ቫይረስ ኣብ ወርሒ ሚያዝያ እውን ምምሕያሽ ስለ ዘይረኣየ ኣብ ዝሓለፈ ወርሒ ናብ $25 ተጸጋጊዑ ዝነበረ ሓደ በርሚል ነዳዲ ናብ $20 ተነቂቱ سعود عرب تركبن محبر ندادي زفري هاجرات نزواجاتو بايتا زبيتو زلو عداجاتات مسأتاويتاتن مستخخال معالتاوي زفري أو ندادي النساء أمر الرداء بتحنا اللواء زبسح ندادي نعداج علامة تقرب سعود عرب بسنكي كورونا فيروس نستهاسيك وتبقى محواي معالتاوي التفريو 10 مليون برميل ندادي ناب 10 مليون كب كتب بلو كمتخيليا ينفتانيرا انتخونه واغا ندادي ممليسو نقلقلي نقوت مسمه لاو وسخ فريات ندادي ناب عداغا أواطأ خم زيكونن بأنصارو سدد ندادي بدرجة علم ب10 مئتاويت كغودلينيو محبر ندادي زفري هاجرات أمر الرداء بتحزلو
ኣብ ቦትስዋና ለበዳ ኮሮና ቫይረስ ንምግታእ ነፍሲ ወከፍ ሰብ ካብ ገዝኡ ከይወፅእ ድሕሪ ዝተመሓላለፈ ኣዋጅ ኣብ ውሽጢ 7 መዓልትታት 22 ገበናት ጾታዊ ዓመፅ ከም ዝተመዝገበ ንምክትል ኮሚሽነር ፖሊስ ዲና ማርት ብምጥቃስ ማዕከናት ዜና ሃገር ሓቢረን ካብ 30 መጋቢት ክሳብ 5 ሚያዝያ ኣብ ዝነበራ መዓልትታት 2 ቅትለት እውን ኣጋጢሙሎ ካብተን ግዳያት ጾታዊ ዓመፅ ዝኾና 22 ደቂ ኣንስትዮ እተን 7 ካብ 2 ክሳብ 13 ዓመት ዝዕድሚአን ቆልዑን ኣብ ርእሲ እዚ ኣብ 23 ደቂ ኣንስትዮ እውን ክብረተን ዘዋርድ ተግባራት ከም ዝተፈጸመ ፖሊስ ቦትስዋና ጠቂሱ ኣብ ዝሓለፈ ሙሉእ ዓመት 133 ጉዳያት ጾታዊ ዓመፅ ከም ዘመዝገበ ዝሓበረ ፖሊስ ድሕሪ ምእዋጅ ውሸባ ኣብ 7 መዓልትታት ጥራይ 22 ክሲ ምቕራቡ ከም ዘተሓሳሰቦ ኣረዲኡ ኣብ ከም በዓል ፈረንሳ ዝኣመሰለ ሃገራት እቲ ናይ ቃላት ዘለፋ ክብርታት ዘነኣስ ጸርፊ ከምኡ ድማ ማህረምትን ኣካላዊ ማህሰይትን ዘስዕብ ጎነፅ ብ35 ሚእታዊት ከም ዝነሃረዩ ተሓቢሩ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሓሙስ ፍጻሜታት ለበዳ ኮሮና ቫይረስ ኣብ ምምካት ተጸሚዳ ኣብ ዘላ ሃገር ኣፍሪቃ ንኤርትራ ሓዊስካ ኣብ 13 ሃገራት ንሚኒስትሪ ጥዕና ዝመርሓ ዘለዋ ደቂ ኣንስትዮ ምዃነን ተገሊጹ ኣብተን 13 ሃገራት ኣፍሪቃ ሚኒስትርታት ጥዕና ብደቂ ኣንስትዮ ዝምራሕ ምስ ምዃኑ እዛ ምስ ወሊድን ኣብ ልዕሊ ደቂ ኣንስትዮ ዝፍጸም ከም ምኽንሻብ ዝኣመሰለ ጎዳኢ ልምድታትን ክስዕብ ዝጸንሐ መጠነ ሞት ኣዴታትን ንምንካዩ ኣብ ጥዕና ኣዴታት ዘድሃበት እያ ትመስል እንተኾነ ዘለናዮ እዋን ቀዳምነት ንመኸተ ለበዳ ኮሮና ቫይረስ ኮይኑሎ እቲ ቫይረስ ኣብ መላ ሃገር ኣፍሪቃ ሳብ 16,000 ሰባት ለኺፉ ናይ ልዕሊ 800 ሰባት ህይወት ድማ ቀዚፉ ዘለወሉ እዋን ሚኒስትራት ጥዕና ዘን ሃገራት ዕለታዊ መብርሂታት ኣብ ምሃብን ህዝቢ ኣብ ምሕያልን ተጸሚዶም እዮም ዝርከቡ ኣብ ዝበዝሐ ሃገራት ሚኒስትራት ጥዕና ጥራይ ዘይኮነ መራሕቲ ሃገራት እውን ብተደጋጋሚ ብማዕከናት ዜና ናብ ህዝቢ እናቐረቡ ኣብዚ በዳሂ እዋን ለበዳን ድሕሪኡን ዝህሉ ሃገራዊ መደባት ኣብ ምዝርዛርዮም ዝርከቡ በንጻር እዚ ዛጊት 35 ሰባት ኮሮና ቫይረስ ከም ዝሰረቕቦም መዝጊባ ኣብ ዘላ ኤርትራ ናይ ውሸባ እዋንን ካልእ ድንጋጌታትን ኣወጃ እኳ እንተላ ሚኒስትር ጥዕና ወይዘሮ ኣምና ኑር ሑሴን ትኹን ፕረዚደንት ኢሳያስ ኣፈወርቂ ዛጊት ናብ ህዝቢ ቀረቡን ኣብዚ ህዝቢ ዓለምና ከቢድ ሻغሎ ተሕዲሩሉ ዘሎ ናይ ለበዳ እዋን ኣብ ኣህጉርና ኣፍሪቃ ክሳብ እዋን እዚ ናብ ህዝቢ ዘይቀረቡ ሰበስልጣን ኤርትራ ጥራዮም ብደቂ ኣንስትዮ ዝምራሕ ሚኒስትርታት ጥዕና ዘለወን 13 ሃገራት ኣፍሪቃ ኤርትራ፣ ኢትዮጵያ፣ ሶማል፣ ዩጋንዳ፣ ታንዛንያ፣ ግብፂ፣ አንጎላ፣ ሪፐብሊካዊት ኮንጎ፣ ጊኒ ቢሳው፣ ቡርኪና ፋሶ፣ ሞዛምቢክ፣ ላይቤሪያን፣ ኤስዋቲኒ ወይ ድማ ስዋዚላንድን እየን ሕቡራት ኢማራት ዓረብ 15 ሜትሪክ ቶን ዝግመት ናውቲ ሕክምና ናብ ኢትዮጵያ ከም ዝለኣኸት ተገሊጹ እቲ ከም ጓንቲ መሸፈኒ ኣፍን ኣፍንጫን ማስክ ካልእ ንሰብ ሞያ ሕክምና ብኮሮና ቫይረስ ከይልከፉ ዝሕግዝ ናውቲ ብ14 ሚያዝያ ናብ ኣዲስ ኣበባ ድሕሪ ምእታው መንግስቲ ኢትዮጵያ ናብ ሕቡራት ኢማራት ዓረብ ናይ ምስጋና መልእኽቲ ምስዳዱ ምንጭታት ዜና ካብ አቡዳቢ ቃሊሐን ኢትዮጵያ ካብ ዝተፈላለዩ መሻርክቲ ናብ ሃገራት ኣፍሪቃ ዝልገስ ናውቲ ሕክምና ከም መናሃርያን መከፋፈሊትን ኮይና ተገልግል ዘላ ውድብ ጥዕና ዓለም ኤርትራ ናብ እትርከበን ሃገራት ዝለኣኾ ዝተፈላለዩ ሓገዛት ናብ ኣዲስ ኣበባ ከም ዝኣተወ ኣፍሊጡ እዩ እንተኾነ መንግስቲ ኤርትራ ነቲ ካብ ኣዲስ ኣበባ ተኸፋፊሉ ዝመጽእ ናውቲ ሕክምና ክቕበሎ ድዩ ክነጽጎ ዝተፈልጠ ነገር የለን ናይ ጽዕነት ነፈርቲ ሕቡራት ኢማራት ዓረብ ናብ ኣስመራ ከዓልባ ከም ዝቐነያ ዝሓበሩ ምንጭታት ኤረና ካብታ ዓረባዊት ሃገር ዝለኣከ ሓገዝ ክኸውን ከም ዝኽእል እዮም ግምታቶም ሂቦም ኣብ መወዳእታ ወርሒ መጋቢት ቻይናዊ ቢልዮነር ጃክማ ዝለኣኾ ተመሳሳሊ ሓገዝ ዝፀዓነት ነፋሪት ካብ ኣዲስ ኣበባ ናብ ኣስመራ ድሕሪ ምብጋሳ ምኽንያቱ ብዘይተፈልጠ ክትምለስ ከም ዝተገደደት እዩ ዝንገር ጅቡቲ ንኢትዮጵያ ናብ ሰደድ ዝቕንዐ ናይ ካርጎ ኮንቴይነራት ዝራገፈሉን ዝፀዓነሉን ተርሚናልን ናፃ ናይ ንግዲ ዞባን ዘጠቓለለ ኣገልግሎታት ወደብ ብናፃ ክትህብ ምዃና በዓል መዚ ኣገልግሎታት ወደብ ጅቡቲ ብ14 መጋቢት ኣብ ዘውፅኦ መግለፂ ኣፍሊጡ እዚ ካብ ሓሙስ 16 ሚያዝያ ግብራዊ ዝኸውን ውሳኔ ን60 መዓልታት ዝጸንሕ ኮይኑ ምዝን ጸላልዩ ዘሎ ለበዳ ኮሮና ቫይረስ ዝተሓሓዝ ምዃኑ እዩ ተሓቢሩ ድሕሪ ዚ 60 መዓልታት ዞባ ቀርኒ ኣፍሪቃን ቀይሕ ባሕርን ብሙሉእ ዓቕሙ ንንግዲ ክፉት ክኸውን ተስፋ ኣሎና ክብል ኣቦ ወንበርቲ በዓል መዚ ኣቡበከር ዑመር ሓዲ ገሊጹ
ናብ ኢትዮጵያ ዝቐንዐ መግብን ሃለቕቲ ነገራትን ኣብ ወደብ ጅቡቲ ከም ዝተሃገረ ብማሕበራዊ ሚድያታት ክቀላሕ ንዝቐንየ ሓበሬታ ሓሶት ምዃኑ ዝሓበረት ቦምበር ጅቡቲ ምስ ኢትዮጵያ ዘለዋ ሕውነታውን ስትራቴጂያውን ዝምድና ንመረጋጋጽ ወትሩ መስዓረት ምዃና ኣስሚሩሉ። ኢትዮጵያ ብወገና ንሰደድ ኣብ ዝቐንዐ ኣገልግሎታት ወደብ ጅቡቲ ኣብ እትጥቀመሉ እዋን ናይ 82 ሚእታዊት ምጉዳል ታሪፍ ከም ዝተገብረላ ገሊጻ። ኢትዮጵያ ድሕርቲ ምስ ኤርትራ ዘካየደቶ ናይ 1998 ኩናት ልዕሊ 95 ሚእታዊት ናይ ወደብ ኣገልግሎታታ ኣብ ጅቡቲ ጥራዩ ተደሪቱ ዝርከብ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ኢትዮጵያ ክልል ትግራይ ማዕስከር ሕጻ ዝርከቡ ኤርትራውያን ስደተኛታት ናብተን ካልኦት ማዕስከራት ንምብታኖም ዝግበር ዘሎ ምንቅስቓስ ንለበዳ ኮሮና ቫይረስ ከየቃልዖም ዘስግእ ምዃኑ ንሓንቲ በዓል ስልጣን ሕቡራት ሃገራት ብምጥቃስ ኣገልግሎት ዜና ፈረንሳ ኣመልኪቱ። መንግስቲ ኢትዮጵያ ንማዕስከር ሕጻጽ ክዓጽዎ ምዃኑ ንላዕለዋይ ኮሚሽን ስደተኛታት ሕቡራት ሃገራት ኣብ ወርሒ መጋቢት ኣፍሊጦ እኳ እንተኾነ ኣብታ ሃገር ድሕሪ ዝተረኣየ ለበዳ ኮሮና ቫይረስ ግን ዛጊት ኣብ ግብሪ ኣይወዓለን። ኣብ ማዕስከር ሕጻ ዝርከቡ ልዕሊ 13,000 ኤርትራውያን ስደተኛታት ናብተን ድሮ ካብ ዓቕመን ንላዕሊ ስደተኛታት ሒዘን ዘለዋ ኣብ ክልል ትግራይ ዝርከባ 3 ማዕስከራት ንምብታኖም ይስርሓሉ ከም ዘሎ ክቃላሕ ይቐንዩ። እቲ መደብ ዛጊት ግብራዊ ክኸውን እኳ እንተዘይከኣለ ኣብ መወዳእታ ወርሒ ሚያዝያ ኤርትራውያን ስደተኛታት ናብ ካልእ ናይ ምግዓዝ መስርሕ ክጅምር ምዃኑ ምክትል ዳይሬክተር ትካል ስደተኛታትን ተመለስትን ኢትዮጵያ ኣራ ኣቶ ኢዮብ ኣወቀ ነቲ ኣገልግሎት ዜና ኣረጋጊጹ። እንተኾነ እቲ ናይ ምግዓዝ መስርሕ ብብዙሕ ቁፅሪ ክጅምር ከም ዘይኮነ ገሊጹ። ኣብ ኢትዮጵያ ኣብ ክልል ትግራይ ኣብ ዝርከባ 4 ማዕስከራት ጥራይ ኣስታት 100,000 ኤርትራውያን ስደተኛታት ከም ዘለው እዩ ጸብጻብ ሕቡራት ሃገራት ዘነጽር። ኣብ ኣዲስ ኣበባን ካልኦት ከተማታትን ፋሕ ምስ ዝበሉ ተደሚሩ ድማ ብዘይ ኤርትራውያን ስደተኛታት ኣብ ኢትዮጵያ ናብ እስታት 170,000 ከም ዝግምገም ጸብጻብ ወኪል ትካል ስደተኛታት ሕቡራት ሃገራት ካብ ኣዲስ ኣበባ ይጠቅስ። ኣስታት ፍርቂ ካብዚኣቶም ድሕርቲ ኣብ መንጎ መራሕቲ ኤርትራን ኢትዮጵያን ዝተገብረ ርክብ ኣብዚ ኣስታት 2 ዓመታት ዝሰገርዮም። መንግስቲ ኢትዮጵያ ንማዕስከር ሕጻጽ ክዓጽዎ ዝወሰነሉ ምኽንያት ካብ ዩኤንኤችሲአር ዝርከብ ዝነበረ ምወላ ምጉዳሉ ሓደ ካብ ጠንቅታት ምዃኑ ምክትል ዳይሬክተር ኣራ ኣቶ ኢዮብ የመልከት። ኣብ ርእሲ እዚ ኣብ ትግራይ ዝርከባ ማዕስከራት ዳግመ ስርዕ ክካየደለን ሓጋዚ ምዃኑ እዩ መንግስቲ ኢትዮጵያ ዝኣምን። ዩኤንኤችሲአር ንኢትዮጵያ ዝህቦ ዝነበረ ምወላ ብ14 ሚእታዊት ከም ዝጎደለ ዘረጋገጸት ወኪል እቲ ሃገራዊ ትካል ኣን ኤንኮንተር እዚ ግና ማዕስከር ሕጻጽ ንምዕጻው ብቑዕ ምኽንያት ከም ዘይኮነ ኣረድያ። ኣብ ትግራይ ዝርከባ ማዕስከራት ካብ ዓቕመን ንላዕሊ ስደተኛታት ዝሓዛ ምስ ምዃነን እኹል ናይ ማይ ንጽህናን መጽለልን ኣገልግሎታት ንምርካብ ከጸግም ከም ዝኽእል ዘመልከተት እታ ወኪል ነዞም ኣብ ሕጻጽ ዝርከቡ ስደተኛታት ናብዚኣተን ምግዓዞም ንለበዳ ኮሮና ቫይረስ ከቃልዖም ከም ዝኽእል ኣጠንቂቓ። ኣብ ማዕስከር ሕጻጽ ብዚኣላይ ዝመጹ 1600 ኤርትራውያን ቆልዑ ከም ዘለው ዩኤንኤችሲአር ይሕበር። መንግስቲ ኢትዮጵያ ኣብ ትግራይ ንዝርከባ ማዕስከር ስደተኛታት ኤርትራውያን ንምዕጻው ዝወስዶ ዘሎ ስጉምቲ ናይ ምወላን ካልእን ዘይኮነ ፖለቲካዊ ዕላማ ዘለዎም ምዃኖም ሓያሎ ወገናት ትንታነታቶም ዝህብሉ። ሚኒስትሪ ፋይናንስ ሱዳን ብረቡዕ 15 ሚያዝያ ብዘውፅእ ኣዋጅ ሰራሕተኛታት መንግስቲ ናይ 600 ሚእታዊት ወሰኽ ደሞዝ ከም ዝግበረሎም ኣፍሊጡ። እዚ ማለት ኣስታት 400 ፓውንድ ሱዳን ዘሎ ዝተሓተ ደሞዝ ሰራሕተኛ መንግስቲ ናብ እስታት 3,000 ፓውንድ ሱዳን ክድይብ እዩ። እዚ ወሰኽ ደሞዝ ካብ ዝወርሒ ዝጅምር ኮይኑ ንሰራሕተኛታት መንግስቲ ኣብ ዝመጽእ ዘሎ ወርሒ ጉንበት ክኽፈሎም እዩ። እዚ መንግስቲ ኣብ ግብሪ ኣውዒልዎ ዘሎ ኣብ ታሪኽ እታ ሃገር ብዕብየቱ ናይ መጀመርያ ዝኾነ ወሰኽ ደሞዝ ኣብ ንግድን መጠን ሸርፊ ናይ ወፃ ባጤራን ምዝንባዕ ፈጢሩ እታ ሃገር ናብ ዝኸፍአ ዘቕበባ ከይትሽመም ተንተንቲ ቁጠባ ስጋቶም ይገልጹ። ኣብዚ እዋን እዚ $1 ኣሜሪካ ካብ 55 ክሳብ 60 ፓውንድ ሱዳን እዩ ዝሽረፍ ዘሎ። ሱዳን ኣብ 30 ዓመታት ዘመነ ስርዓት በሽር ቁጠባኣ ናብ ዝተሓተ ደረጃ ወሪዱ ኣብ ከቢድ ዘቕባበ ተሸሚመያ ጸኒሓ። ስርዓት በሽር ዘቕባበ ንምውጋድን ቁጠባ ንምስትኽኻልን ድጎማ ድሕሪ መልዓሉ ዋጋታት ባኒ ዝርከቦ መሰረታዊ ነገራት ስለ ዝነሃረ ኣብታ ሃገር ተቓሞን ናዕብን ኣላዓኢሉ ብሰንኩ ድማ እቲ መራሒ ኣብ ወርሒ ሚያዝያ ናይ ዝሓለፈ ዓመት ካብ ስልጣኑ ከም ዝተኣልየ ይዝከር። እንተኾነ ሓደ ዓመት ድሕሪ ምእላይ ስርዓት በሽር ቁጠባ ሱዳን ገና ካብ ተወዲቖ ዘሎ ደረጃ ክትንስእ ከም ዘይከኣለ ይግለጽ። መንቀል እዚ ንዓለምና ኣብ ሻቕሎት ሸሚሙ ዘሎ ለበዳ ኮሮና ቫይረስ ዝኾነ ቻይና ናብ ሃገራት ኣፍሪቃ ሰብ ሞያ ጥዕና ብሓገዝ ተዋፍራላ።
እዛ ንለበዳ ኮሮና ቫይረስ ኣብ ውሽጢ 3 ወርሕ ናብ ዝተሓተ ከም ዘውረደቶ ትገልጽ ቻይና ተሞክሮኣ ኣብ ምግታእ ዝለበዳ ንምክፋል ዝዓለሙ 10ታት ሰሙያ ጥዕና ናብ ኢትዮጵያ፣ ናይጀርያን ቡርኪና ፋሶን ልኢኸላ። ቻይና ናብ ካልኦት ሃገራት ኣፍሪቃ እውን ተመሳሳሊ ሓገዝ ናይ ምልኣኽ መደብ ከም ዘለዋ ትገልጽ። ኣብ መወዳእታ ወርሒ ናይ 2019 እዚ ለበዳ ዝተረእያ ቻይና ኣስታት 3,000 ሰባት ድሕሪ መቕዛፉ ኣብ ትሕቲ ቁፅር ከም ዘእተወት ኣፍሊጣ። ሓያሎ ሃገራት ዓለም ካብዛ ሃገር ተሞክሮ ከቐስማን ነቲ ለበዳ ንምግታእ ዝሕግዝ ናውቲ ሕክምና ክሽምታን እኳ እንተተረእያ ቻይና ካብ ፈለሙ ነቲ ለበዳ ክትሓብኦ ከም ዝፈተነትን ብዛዕባ ግዳያት እትህቦ ዘላ ብዝሒ ድማ ቅኑዕ ከም ዘይኮነን ምዕራባውያን ተንተንቲ ይነቕፉ። ቻይና ድሕሪ 3 ወርሕ ናይ ውሸባ እዋን ከም ዘፋኾሰት እያ ትገልጽ። ኣብ ኣፍሪቃ ኣብ ዝተፈላለየ ናይ ህንፃን ልምዓትን ፕሮጀክታት ዝተዋፈሩ ኣስታት 10 ሚልዮን ቻይናውያን ከም ዘለው ጸብጻባት የመልክቱ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።